ሎማዓንቲ ክቡራት ኣሕዋት ብጣዕሚ ዝስንብደካ ዜና ተዘርጊሑ ኣብ ጀርመን ኣብ ቢልድ ሳይቱን ከምኡ ድማ ኣብ VDR ትረኽብዎ። ሓንቲ ኤርትራዊት ሓፍትና ናታ ክልተ ኣእዳዋ ተቆሪፀን ኣብ ኣውቶባን ናይ ጀርመን ተራኺበን። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ምዝናነይና ደስ ዝባሉ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ናይ ኣዶናይ ሳዕሲት። ጽምዶ ጽምዶ ጽቡቕ እያ ትኸድ ዘላ። እሺ፣ ኣብዚ ኸዓ ቫይታሚን ይረክብ። ስምዒት ደኣ ኩላትና፣ ኣነ መዓልታዊ ይደሊ፣ መዓልታዊ። ኣነ ሰብኣይ ተሎ መዓልታዊ ቫይታሚን ይረክብ። ኣነ ፍቕሪ ኣይመነን እዩ። እንታይ እዚ ደካም ክትሓልብዮ ዲኺ ገለ ከምኡ ዝበሃል የለን። ፍቕሪ መዓልታዊ ክህበኒ ኣለዎ። ወይለ መዓልታዊ ክህቦ ኣለኒ ፍቕሪ። ፍቕሪ እንድዩ። ፍቕሪ ክህበኒ። እሺ። ወይ ጉድ። እሺ። ናፅር እስኪ ገና ጉድ ንርኢ ኢና። ኣብዚ ከዓ እስኪ ሳሚ ርእሲ ኩዩ። እታ ክንደይ ክትገጅፋ ስለ ዝግሄር? ንዕባ ውፅና ኣልማዝ ኢሉ። ሕራይ ውፃእ ደሞ ባዕልኻ ኣቢኒ እኮ። ወላ ንዓ ኣቢኒ ኣሎ እያ። ገለ ዲኺ ተቐሚጥኪ ዘላ? ኣብ ገለ ተቐሚጥኪ። ናይ ብሓቂ። ኣታ ክንደይ ትገጅፋ ቅድሚ ኣምላኽ። ስማ። እዚ ንዓንደሙር ክነግረካ፣ ነዚኣ ኣልማዝን ንዓንደሙር። ሳማ ኣይትሕመ፣ ሳማ ኣይትሕመ፣ ሓማይ ኣይትሕመ። ውፃእ ስዒድካ። ውፃእ ርእሲ ቆዮ። ውፃእ። ኣቱም ኣቢና ኣሎ። ነዞም ቻይና ደውልሎም፣ በጃኺ ኢልናኪ፣ ወይ ቴሌፎኖም ክበኪ። ውይ፣ ኣታ በጃኻ ውፀለይ። ኣበይ ከ ምስ እተኹሉ ክወፀል እዚኦም? ዛዘዝ። My goodness. እንታ ክንደይ ክትገጅፋ በጃኺ ኢለካ? ዘይመዓልቶም ምግቢ በልዑ፣ ገለ መለ። ኣልቲኖማ። ኣተ ንዕባ ውፅና ስለ ዝግሄር። እምበ ኣቢኒ እኮ እዩ። ኣነ ደልየካ ድየ መሲልካ? ወይ ጉድ። እሺ፣ ሳሚ ርእሲ ኾዮ። ኣብ ትምህርትስ ከመይ ኢኻ? ደሓን እየ፣ መቸም ዓቕሚ ነብስና። እንታይ ደሓን እየ? ወይ ንፉዕ እየ ወይ ሕማቕ እየ እኮ እዩ ዝበሃል። ኣነ ዝብላ ደኣ እሞ ንፉዕ እየ። ዋ፣ ክንደይ ደኣ ትወጽእ? ቀዳማይ። ፍሉጥን እዩ ዝደኣ እሞ እንታይ ሕቶ ገለ ኣሎ? ችድ፣ ኣንበሳ ኢኻ ኣታ? ማለተይስ ብድሕሪት ማለት እዩ። ግድ፣ እንታይ? ጀግና። በቃ። ጠቕላላ እኮ እዩ እዚ ትምህርቲ ምርዳእ ኣቢኒ። ካበይ ከምፅኦ ኣነስ? ንጓል ፈትየኪ ዶ ኣፍቂረኪ ዶ ከይበልካ ጉዳይ ትምህርትኻ ድዩ ትገብር? ኣቲ ኣዱ፣ ኣነ ክነግረኪ፣ ሓቂ ክነግረኪ፣ ብዛዕባ ትምህርቲ ገለ ምሕሳብ ገዲፈ እየ። ካልእ እየ ድሓስብ። እንታይ ትሓስብ? ብዛዕባኺ። ቀሊል ጌርኪ ባይትረኣዮ ፍቕሪ እኳ እዩ። ወይ ጉድ። እንታይ ዓይነት ዘመን ኢና በፂሕና ኣለና? ኣይ ፍቕሪ ሽኮር፣ ኩሉ ሰብ ከምኻ እንተዝኸውን። ግን ስማዕኒ እንዶ እታ ቆልዓ። እውይ፣ ቆልዓ ኣይትበልኒ ኢለክስ። ብዝኾነ መጻኢኻ መታን ክጽብቕ ክትመሃር፣ ጎኒ ጎኒ ከዓ ሞያ ክተማዕብል እዩ ዘለካ። ስቕ ኢልካ ኣብዚ ጎደና ተሰጢሕካ ናይ ድዋዓልካ እንታይ ክዓብስ? ዋ፣ ሃንደበት ባዕላ ዝምዕደኒ ይፈቱን እየ ኣነ ከዓ በል። ኣታ ቆልዓ? ከምኣ እያ። ደሓን፣ ንሕጂ ኣነ ባዕለይ ከረድኣካ እንዲ፣ ካብ ሕጂ እኮ ሰጥ ኢለ ክከታተለካ እየ። ኪድ እሞ ኣብቲ ኣሎ ጥራዝ ኣምጽኣዮ። ጽቡቕ፣ ካሊእ ነገር ለረድዮ። እሺ፣ ናጽር እስኪ። እስኪ እዚ ኒያ ጻዕዳ ሓፍትና ከዓ ትግርኛ ትስዕስዕ ኣላ። ጽቡቕ እዩ፣ ንተቐበልቲ ኢና ንሕና ጋሻ። ደስ ክትብል፣ በስመ ኣብ። ዘይትወፅኣ ብግዳ። ኣቲ ሕየኒ ትሕየኒ ብፍቕሪ ኸዓ ነጥለል። ወይ ጉድ። ካብኡ ንላዕሊ። እሺ፣ ናፅር እስኪ፣ ተወልደ ጨካን። ካብኡ ንላዕሊ እየ ዝፈትወካ ኣነ። ኖርማል። ፋኔልያ። ካብኡ ንላዕሊ እየ ዝፈትወኪ። ካብኡ ንላዕሊ እየ ዝፈትወካ ኣነ። ኖርማል። ፋኔልያ፣ ኣነ ዘይፈትወካ እየ። ኣይፈልጥ ሱዳ። ማለት? ዋ፣ ፖሽኳል። እንታይ ካብኡ ንላዕሊ እየ ዝፈትወካ ገለ ዘብል ኣለካ? ብራዘርነት ሲስተርነት እዩ። ብራዘርነት ሲስተርነት እዩ። ኣበይ እሞ ሕጂ ተፋሊጥካስ ካብኡ ንላዕሊ እየ ዝፈትወኪ ትብላ? መዓት ኖርማል ኮይ ብራዘር ሲስተርነት እዩ። ብኻሊእ ኣንታ ትውሰዶ። ናይ ብራዘር ሲስተርነት ኣይኮንኩ ክብለካ ዘለኹ። እንታይ ካብኡ ንላዕሊ ዝፈትወኪ እየ ዘብል ኣለካ ንስኻ? ዋ፣ ሲስተር እንዲ ሓፍተይ እንዳ ተኾይና ከምኡ ተበልኳ እንታይ ጸገም ኣለዎ? ትኹን። ካባይ ንላዕሊ እሞ ትፈትዋ? ዋ፣ እንተ ተይዞም። ንስኻ ደኣ እሞ እንታይ ኣለካ? ኾርማ ኣድጊ ስኢልካ ሓፂር እንታይ ንፈትወልካ እንታይ እሞ ዝላ? ኣዋሪዱ። ኣፌ፣ እሺ፣ ንቐጽል። ኣብዚ ኸዓ ሕቡሽ ተንከሲስ ገፋሕ ድያ? ገለ ሰብ ናይጀርያ ኢሎም። እዋይ፣ እስኪ እማይ። ኣምላኽ። ናይ ካልኦት እንዳሓመመና ሲ፣ ወላ እሳ ኣይትፈትዎም እያ። ገሪምና። ገፋሕ ድያ? እንታይ እያ ገፋሕ? እሲ፣ ሃ? እንታይ ገፋሕ? እሺ፣ ገፋሕ ድያ? እዚ ገፋሕ ድያ? ከምዚ ድያ? ገጃፍ ድያ? እወ፣ ገጃፍ እያ። ብጣዕሚ። ምተካን ምስ ዓጽወታ መን ኢኻ ከምኡ ኢልካ ቅዱስ ክልተ ዕስራ ማንጎ። እሺ፣ ንቐጽል። ኣብዚ ኸዓ እስኪ፣ ፋኒ እውን ተፈቲሑ። ኣይ፣ የሕዋት ኢና ፋኒ ሓወይ፣ እሺ? ማለት? ተጋገና እያ። ሉሊ፣ ሉሊ ክነግረክ። ጀጎ ሰሚዕካዮ ዶ? ሉሊ ክነግረክ እሞ፣ ንዓሞ ሕማቕ ነገር ኣይተውፅእ፣ ኣየፍቅረካን ዶ? ወፂአ እኮ፣ ኣነ ቃል ኣይዓፅፍን። ሓንቲ ግዜ ተተዛሪበ እኮ ተዛሪበ፣ ጎጆ ሓወይ። ሕጂ ከማን ንባዕሉ እስኪ ኢድ ንርኣዮ። ላ፣ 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 ላ። ኮሚኒቲ ኣይትፈልጥን ኢኻ ኢሉኒ። ላ፣ ላ፣ ላ። ሉላ ዓይነይ፣ ከምኡ ይትበል፣ ትርዲኽኒ? ፋኒ ሓወይ፣ ይቕሬታ ውፃእ እሞኒ፣ በቃ። ቴንክ ዩ። ኣቲ ግደፍ እንዶ፣ ከምኡ ይትበል ደሓን። ቴንክ ዩ ጎጆ ሓወይ፣ በቃ ንዓኻ ኣፊልናካ። ላ፣ ላ፣ ላ። ንስኺ ትፈትውዮ ተኾንኪ፣ ሕጂ እንዲ መፂኡ ንሱ ከማን ምስ ጎጆ ይትራኸብ፣ ምስ በዓል ላቐዋ ይትራኸብ ኢሎምኒ ኢሉ ብግርህነት እንዲ ብዚ መፂኡ ተዛሪቡ። ኣጆኻ ፋኒ ሓወይ፣ ገረ ልቡ። ምስኪን። ፍቕሪ ሕማቕ፣ ፍቕሪ ጠላም። Her name was Asima Dawit. She was 15, just. Block of flats near Waterloo in South London. This is where her body was found yesterday in a lift. She'd been stabbed several times. ካብኣቶም ድማ ሎሚ ኣብ ሳውዝ ለንደን ዝተሰምዐ ኣዝዩ መሕዘንን መሳቐቕን ዝኾነ ዜና ተሰሚዑ ኣሎ። ንሱ ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ፣ ኣዲኣ ንኣርሴማ ዳዊት ከም ዝበልኦ እንተኾይኑ ግን ቅድሚ ዝተወሰኑ እዋናት የፍቅረኪ እየ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን ብግዲ እንዳጎተተ ድማ ኢዳ ኣድሚዋ ከም ዝፈልጥ፣ ዋላ እኳ እቲ ኢዳ ዘድመያ ብፎቶ ንፖሊስ ኣመልኪተ ዝቐተላ ሰብ ድማ ንሱ ክኸውን ከም ዝኽእል ተዛሪባ ኣላ። ፖሊስ ለንደን ከም ዝበሎ ድማ እስካብ ከዚ ቀታሊ ኣርሴማ ዳዊት ከም ዘይተረኸበን ንተጠርጠርቲ ኩሎም ድማ ዝግባእ ምርመራ ክንገብር ኢና ኢሎም ኣለዉ። ትማሊ ኣብ ጀርመን ዝተዘርግሐ ዜና ንብዙሓት ኣሰንቢዱን ኣሻቒሉን ኣሎ። ኣብ ዓብዪ ጽርግያ ኣውቶባን ከባቢ ፍራንክፈርት ኣብ ጽርግያ የእዳው ናይ ጓል ኣንስተይቲ ተቆሪጹ ክልተ የእዳዋ ተረኺቡ። ፖሊስ እቲ ሓበሬታ ካብ ትሓልፍ ዝነበረት ጓል ኣንስተይቲ ተደዊሉ ምስ መጹ ናብቲ ቦታ ነቲ ኣውቶባን ዓጽዮም ነቲ የእዳው ጥራይ እዮም ረኺቦም። ሙሉእ መዓልቲ ኣካላት ካልእ ናይቲያ ጓል ኣንስተይቲ ንምርካብ ጻዕርታት ኣካይዶም፣ ዝኾነ ኣካላት ግን ክረኽቡ ኣይከኣሉን። ካብቲ የእዳው ወጻኢ እቲ የእዳው ናይታ ጓል ኣንስተይቲ ምስ መርመርዎ በቲ ዓሸራ ናብ ጀርመን ኢድካ ክትህብ ከለኻ ዝግበር ዓሸራ ኤርትራ ኤርትራዊት ምዃና ኤርትራዊት ላኢዳ ከም ዝሃበት እዩ ተሓቢሩ ማለት እዩ። ፖሊስ ክሳብ ሕጂ ሽማን መንያ እኳ እንተ ዘይገለጽዋ ናብቲ ዕቑባ ዝሓተተትሉ ቦታ ከይዶም እቲ ትቕመጠሉ ቦታ እውን ከም ዝረኸብዎ እቲ ትቕመጠሉ ቦታን እዚ እዳዋ ተረኺቡ ዘሎን ናይ ንውሕ ዝበለ ፍልይ ስለ ዘለዎ እዛ ሰብ ዘጋጠማ ሓደጋ ተወሳኺ ብመኪና ሓደጋ ዘይኮነስ ኮነ ኢልካ ብዝግበር ዘስካሕክሕ ጭካነ ዝተቐተለት ምዃና ክኸውን ከም ዝኽእል እዩ ዝግመት ዘሎ። ካብ ትማሊ ዜና ምስ ሰማዕኩ ተወሳኺ ሓበሬታ ንምርካብ እየ ክሳብ ሕጂ ክጽበ ጸኒሐ። ክሳብ ሕጂ ግን ዝወፀ ሓድሽ ሓበሬታ የለን። እንታይ ዓይነት ሰብ እዩ ከምኡ ዓይነት እሞ ኸዓ ምቁርራጽ ኣካላት ጨኪኑ ክገብር ዝኽእል? መቸም ክትሓስቦ እውን የሸግረካን የጸግመካን እዩ። ብጣዕሚ ግን የሕዝን። ንዓኣ መንግስተ ሰማይ የዋርሳ ኣየሳእነና። ይቐንየለይ። ሎማዓንቲ ክቡራት ኣሕዋት ብጣዕሚ ዝስንብደካ ዜና ተዘርጊሑ ኣብ ጀርመን ኣብ ቢልድ ሳይቱን ከምኡ ድማ ኣብ VDR ትረኽብዎ። ሓንቲ ኤርትራዊት ሓፍትና ናታ ክልተ እዳዋ ተቆሪፀን ኣብ ኣውቶባን ናይ ጀርመን ተራኺበን። በቲ ከባቢ ፍራንክፎርት ዘሎ ዓድታት ኣብኡ ሓንቲ ሰበይቲ ናይ ለይቲ ትጓዓዝ ሃላ ኣብቲ ጽርግያ ዝገርማ ነገራት ምስ ረኣየት ናብ ፖሊስ ደዊላ ኣብዚ ጽርግያ ዝተፈላለየ ንብረት ኣሎ መጺኹም መርመራ ግበሩ ምስ በለቶም እቶም ፖሊስ ሎማዓንቲ ለይቲ ሰዓት 3 ናብኡ ምስ ኣተዉ ክልተ ዝተቆረጻ ኢድ ኣብኡ ጸኒሐን። ሕጂ በቲ ፊንገር ኣብድሩክ መርመራ ምስ ገበሩ ሓንቲ ብኣሲሉ ተመዝጊባ ዝነበረት ማለት ሸውዓተ ግዜ ፊንገር ኣብድሩክ ዝሃበት ኤርትራዊት ሓፍትና ናታ ኮይኑ ጸኒሑ። ስለዚ እቶም ሞርት ኮሚስዮን ዝበሃሉ ናይ ጀርመን ኣብ ቅትለት ዝሰርሑ ፕሮፌሽናል እዚ ነገር ኣብ ኢዶም ኣትዩ ዝከይስ ኤክሲደንት ኣብቲ ጽርግያ ማኪና ምስ ማኪና ጋራጫ እያ ሞይታ እዚኣ ሓፍትና ከምኡ ዓይነት ጥርጣረ የለን። እዚ ገለ ክሪሚናል ክኸውን ኣለዎ። ሽዑ ብድሕሪኡ ከማን እቲ ሙሉእ ኣውቶባን ኩሉ እቲ ሃይወይ ተዓጽዩ ንብዙሕ ሰዓታት ኩሉ ተመርሚሩ ፎየርቨር መጺኦም ፖሊስ ዝተፈላለዩ መጺኦም ኣብቲ ከባቢ ዘሎ በረኻ ከማን ኩሉ መርሚሮሞ ምናልባሽ ካልእ ኣካላት ናይታ ሰበይቲ ኣብኡ ተጸኒሑ ግን ወላ ሓንቲ ክርከብ ኣይከኣለን። እስኪ ክቡራት ተዓዘብቲ እቲ ቪድዮ ከምቲ ዝሪኢኹሞ እዩ ዝመስል ናይ ሸላና ናይ ሰገን ሓሳብ እንተሃልይኩም ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።